ሽበን። ኩርናዓት ዓለምና ዘለኹም ተኸታተልቲ ሽበን ኢንተርቴይንመንት ከመይ ኣለኹም? ኣብ ዘለኹሞ ሰላም፣ ጥዕና፣ ፍቕሪ ክህልወኩም እናተመነኹ፣ እዚ ትሪእዎ ዘለኹም ሃዋሁ ኣብ ቀጽሪ ኤክስፖ ኮይንና ኢና ነመሓላልፎ ዘለና። ደጊመ ደጋጊመ ንህዝቢ ኤርትራ ርሑስ በዓል እንዳበልኩ፣ ኣብዚ ውሽጢ ዘሎ ብዙሕ ዓይነት ናጽነት እዩ ዘለዎ፣ እቲ ህዝቢ ሓጎስ ደስታ እዩ ዘንጸባርቖ ዘሎ እሞ፣ ገለ ነገር ክሓትት እየ፣ ናብቲ መደብ ከብለኩም። ቅድሚኡ ግን ሼር፣ ላይክ፣ ኮመንት፣ ሳብስክራይብ ጌርኩም ኣተባብዑና ኢኹም። ናብቲ መደብ ከብለኩም። ሓራይ፣ መጀመርታ እንኳዕ ናብዚ በዓል ፈስቲቫል ኣብጽሓና እሞ ክብለኪ። መን እዩ ሽምኪ መጀመርታ? ኤልሃና ሰለሙን። ኦኬ፣ ኤልሃና ሰለሙን። ክንደይ ዓመትኪ? 13። 13። ኦኬ። እንታይ ደኣ ነዚ መደብ ኢልኪ ዲኺ ተዳሊኺ መጺኺ? ነዚ መደብ ኢልኪ ተዳሊኺ መጺኺ? እወ። ከመይ እሞ ሰብ ብዙሕ ዶ ይወስደልኪ ኣሎ ጣዕምያ ገለ? እወ፣ ደሓን እዩ። ነዚ መደብ ተዳሊኽሉ መጺኺ ክትሰርሒ ዋላስ እንታይ? ክሰርሕ እምበር ተዳልየ መጺአ። ቅድሚ ሕጂ ክሰርሒ ነይርኪ ዋላስ ኣይሰርሕን ነይርኪ? ኖ፣ ኖ፣ መጀመርያ እየ ሎም ዓመት። መጀመርታ እሞ ከመይ፣ ጽቡቕ ጌርኪ ክስተይ ጌርኪ ኢኺ? ተለማሚድኪ ኢኺ? ኣብ ዕጋበት ናይ ሰብ ከ ከመይ? ጽቡቕ ዶ ንፍዕቲ ገለ ዶ ብለኪ? እወ፣ ደሓን እዩ። ከመይ እሞ፣ ኣብዚ ፈስቲቫልስ ዓመታዊ ኢኽን ከምዚ ጌርክን ሰብ ትእንግዳ ምሽ? ንመጀመርያና እዩ ስለ ዝኾነ ሎሚ ዓመትሲ ብዙሕ ሓደሽቲ ክሳይ ኣይኮናን። ሓደሽቲ ኢኽን? ሓዳሽ ኢኽን። ምስ መን ኢኺ መጺኺ ሕጂ? ምስ ማማኺ ዋላ በይንኺ ዋላ እንታይ ትሰርሒ ኣብዚ? ምስ ኣደይ እየ መጺአ። ምስ ማማኺ መጺኺ። ኦኬ። ሓራይ ከመይ እሞ፣ መጀመርታ፣ ሎሚ ዓመት እያ የውዕሎ ኣለኹ ኢልክኒ። ዓሚ ግን ምስ ኣዴኺ ክትዛወሪ ኢኺ ትመጺ ኔርኪ። ኣብዚ ምህላውኪ ንሰብ ክትእንግዲ ምግባርኪ ግን ከመይ ይስምዓኪ ኣሎ እስከ ንገርኒ? ጽቡቕ እዩ ይስምዓኒ ኣሎ። ከመይ ይስምዓኪ? ሓፈሻዊ። በቃ እቲ ሰብ፣ ጥዑም ጣዕሚ እያ ክበልዕ ገለ በቃ ደስ ይብለኒ። ደስ ይብለኪ ምሽ? በቃ ሕጉስ ዶ ትብሊ? ኣነ ኸኣ ደሓን ክወስደልኪ እየ፣ ክበልዐልኪ እየ፣ ሓራይ ዶ? ከመይ እሞ ፈስቲቫል ናይ ኤክስፖ ከመይ ትገልጽዮ? ዓሚ ከመይ ነይሩ? ሕጂ ኸ እንታይ ፍሉይነት ረኺብክሉ እስከ ንገርኒ? ዓሚ ክትዛወር ስለ ትመጽእ በቃ ከምዚ ስለ ብዝኸድካዮ ከም ጽቡቕ ነገር ኢኻ ትርኢ። ሕጂ ግን ቢዚ ስለ ዝኾንካ ብዙሕ ኣይትዛወርን ኢኻ። ብዙሕ ኣይትዛወርን ኢኻ። እሞ መዓስ ክትዛወሪ ኢኺ ደኣ? እዋ፣ ሰብ ኣብ ዘይበዝሖ። ወይ ከኣ ንማማ ከምዚኣ ቀምጥ ኣቢልኪ በይንኺ ተዛዊርኪ ክትመጺ ኢኺ ማለት እዩ። እሳ በዚ እናሰርሐት ክስተይ ክኾናኒ፣ ክሓራኒ። ከይሓራ ሕጂ እዚኣ ክብል መዓልቲ ክትውዕል ማለት እዩ። ሓራይ እምበኣር መቐረት፣ ኣብ መወዳእታ ትብልዮ ነገር ተለኪ እስከ ክሰምዓኪ? ብመጀመርታ ነደይ፣ እንቋዕ ናብዚ ፌስቲቫል ኤክስፖ ኣብጽሓና ክብል እደሊ። ንብምልኦም ቤተሰበይ፣ ንሓፍተይ ሊንዳ ሰሎሙን እንቋዕ ናብ ፌስቲቫል ኤክስፖ ኣብጽሓና ክብላ እደሊ። ንሕና ኸኣ እንቋዕ ናብዚ በዓል ኣብጽሓና ክብለኪ እደሊ። ቴንክ ዩ። ሓራይ ዶ? ዝበዝሐ ጠለብ ዘለዎ እዚ ጭዶ እንድዩ። ሕጂ ጭዶ ብ5 ቅርሺ ስለ ዝኾነ፣ ኣብ ዝኾነ ብ6 ቅርሺ ስለ ዝኾነ፣ ሕጂ ንዓና እዮም፣ ከምዚ ጠለብ ዘለዎም። ጣዕምያ ግን ብዙሕ ኣይኮነን፣ ግን ደሓን እዩ። ገሊኦም ብ50 ሳንቲም እንድዮም ዝብሉ፣ ግን ንሕና ብቅርሺ ኢና ንሸጦ። ሳምቡሳ ናይ 5 ቅርሺ ኣሎ፣ ናይ 10 ቅርሺ ኣሎ። ዝበዝሐ ተጠላብነት ዘለዎ ግን ናይ 5 ቅርሺ እዩ። ሓራይ እምበኣር መጀመርታ እንኳዕ ናብዚ ክቡር በዓል ኣብቅዓና። እዚ ትሰርሕዎ ዘለኹም መግቢ እንታይ ዓይነት መግቢ እዩ? እዚ መግቢ ናትና ሕጂ እዚ ቅጫ ይበሃል። ቅጫ ብዝኾነ ጠለባት ወፂኡ እዩ። ብሻይ ወፂኡ፣ ናይ ሻወርማ ኣሎ፣ እዚ ንእስ ዝበለ ናይ ሻወርማ እዩ። እዚ ንኣሽቱ። እንታይ ትገብርሉ ማለት ሕጂ ቅጫ ጥራይ ድዩ ዋላስ እንታይ ይእዘዝ ምስኡ? ምስዚ ቅጫ እዚ እንታይ ይወረድዎ? ሻወርማ ኣሎ፣ ዝግኒ ኣለና፣ ኦኬ። ካብሬቶ ኣሎ፣ እወ። ፉል ኣሎ፣ ፋሲሊ ኣለና። ኩሉ እቲ ጸብሒ ኣሎ። ጽቡቕ ጠለባት ዶ ከደልኩም? ማሻኣላህ፣ ጽቡቕ ኸይዱ። ጽቡቕ ከይዱ ኣሎ። ከመይ እሞ ካብ ዓሚ ካብ ሕጅስ እንታይ ፍልልይ ትርኢኻሉ? ወይ ከኣ እንታይ ሎሚ ዓመት ማዕቢልኩም መጺኹም? ሎሚ ዓመት ይበዝሕ ኣሎ ሰብ። ካብ ዓሚ? እወ፣ ሎሚ ዓመት ይበዝሕ ሰብ። ኦኬ። እና ካብ ዝያዳ ተዳሊና መጺና ኣለና። ተዳሊኹም መጺኹም ኣለኹም ሰብ ክትእንግዱ? እወ፣ ተዳሊና ከም ስርዓት። እዚ ሕጂ ምሉእ ስርሓት እዩ። ኩሉ እዩ ዘሎ። እታ ፋስት ፉድ እምበር፣ እታ ሽም እንታይ ኢኹም ኣውጺኹምላ ዘለኹም? እዚኣ ዓንሰባ። ዞባ ዓንሰባ ኢኹም? ኦኬ፣ ዞባ ዓንሰባ። እዚ ሕጂ እዚ ኩሉ ናትኩም እዩ ኣብዚ ዘሎ ናይ ኩሉ ናትና እዩ። በጊዕ ገለ ዘሎ? እወ፣ ክሳብ መጠረሽታ ናትና እዩ። ክሳብ መጠረሻ ዘሎ። ኣሃ። ከመይ እሞ እዚ ሓሪድኩሞ ዘለኹም ኣባጊዕሲ ቀልጢፉ ኸይድ ዶ ዋላስ እንታይ? እወ፣ ብዙሕ ኣይጸንሕን እዩ፣ ኸይድ። ቀልጢፉ እዩ ዝኸይድ። እወ፣ መማራ ሰብ በዚሑ ኣሎ ማለት እዩ። እወ፣ ብጣዕሚ። ጽቡቕ። ንዓመት ጽቡቕ ኣሎ፣ ሰብ ብዙሕ ኣሎ። ኦኬ። ትሪእዎ ዘለኹም ተኸታተልትና፣ ሞሞዮ እዩ ሰብ ኣለዎ። ንሕና ኣብ ናትና ፊልድ ኢና ነድምዕ። እዚኦም ከኣ ናቶም ፊልድ ኣለዎም። ረኣዩ ተዓዘቡ። ከመይ እሞ ኣነ ክእሎ ክእል ዶ? ሰሪሐ ገለ ክእሎ ዶ? ተተላሚደ? ዋላ ሓንቲ ትክእልዮ ትኽእሊ ኢኺ። እሞ እዘን 10 መዓልቲ ዘለዋ ኣጥቢቓ ክመጸካ ከተላምደኒ ኢኻ። 2 ሰዓት ከኣ ክለካ ኸይዱ። ብሓቂ? 2 ሰዓት። በቃ ክመጽእ እየ በል። በቃ ኣጆኺ። ኣብ መወዳእታ ትብሎ ተለካ በል። ዋላ ሓንቲ በቃ ንህዝቢ ኤርትራ ጥራሕ፣ ህዝቢ ኤርትራ ምስ ንሕና ክጸግብ ጥራሕ እንደለ ክቐሰን ምእንቲ። ኣሰይ፣ የቐንየልና። ሓጒስና ክንቀኒ ንደሊ። ቴንክ ዩ፣ የቐንየልና። ርሑስ በዓል። ኣሜን፣ ኣሜን። ቴንክ ዩ። ሓራይ እምበኣር ክቡራት ተዓዘብትና፣ ንዓኹም ንምሕጓስ ኢልና ብዙሕ ነገር ኢና ንገብር ዘለና። እዚ ትሪእዎ ዘለኹም መደብ ከኣ ኣብ ሽበን ኢንተርቴንመንት ዝፍኖ ዘሎ እሞ ተኸታተልዎ ኢኹም። ሓራይ እምበኣር ክቡራት ተዓዘብተይ፣ እዚ ትሪእዎ ዘለኹም፣ ኣሰራርሓ ቺያ ዝበሃል መግቢ እዮም ዝሰርሑልና ዘለዉ። እዞም ኣብዚ ዘለዉ፣ ንዓና ንኽእንግዱ፣ ደኺመ ከይበሉ ንህዝቢ ክእንግዱ እዮም መጺኦም ዘለዉ እሞ ሞራል ንዕኦም ይኹኖ። ኣለና። ንስኹምን ግብርኹም ኩሉ ማዕረ። ንሕና ካብ ሰሜናዊ ቀይሕ ባሕሪ ኢና ማዕሰን ዝግባእ። ሓራይ እምበኣር ክቡራት ተዓዘብትና፣ ከምዚ ክትሪእዎ ጸኒሕኩም መደብና ኣዝዩ ቀጻሊ እዩ ዘሎ። ብዙሕ ዓይነት መደባት ኢና ነዳሉ ዘለና። ሕጂ ድማ ኣብ ናይ ሰሜናዊ ቀይሕ ባሕሪ መደባት ኢና መጺና ዘለና። ብዙሕ ሰብ ደስ ኢልዎ እዩ ዝከታተሎም ዘሎ። ዋላ ኣነ ብጣዕሚ እየ ተደኒቐ ዘለኹ። በቃ ብዙሕ ዓይነት ፍሉይ መደባት እዩ ዘሎ። ኣከዳድናኦም፣ ኣለባብሰኦም፣ ኩሉ ነገር በቃ ሬዲ ኮይኖም ንሰብ ክሕጉስ ኢሎም እዮም ተዓጢቖም መጺኦም ዘለዉ እሞ ሰናይ ምክትታል ግበረልና። ሓራይ እምበኣር መጀመርታ እንኳዕ ናብዚ ክቡር በዓል ኣብቅዓና። ኣብቅዓና ወገን። መጀመርታ ሽምካ ክተላልየና? ኣነ ሽመይ እስማዒል መሓመድ እዩ ዝበሃል። እስማዒል? እስማዒል መሓመድ። እስማዒል መሓመድ። ኦኬ። ከመይ ተንጸባርቖ ኣለኻ እዚ በዓል? ጽቡቕ። ዝኾነ ሰብ ኣቕረብ። ደስ ኢልካ ኢኻ ዘለኻ ምሽ? ደስ ኢልና። ሓራይ እምበኣር፣ ብሄርካ እንታይ እሞ ምስ ብሄርካ ተላልየኒ? ኣነ ብሄረ ናራ። ብሄረ ናራ። ኦኬ። ብሄረ ናራ እንታይ ዓይነት ኣሰዓስዓ ኣለኩም? ከመይ ዓይነት ኢኹም ትጥቀሙ ኣብ ኣሰዓስዓኹም? ናይ ብሄር ናራ ኣሰዓስዓ ባል ነረሰነ ዝበሃሉ ኣለዎ። ነረሰነ፣ ኦናንድለ፣ ባሉ ሹሹ ገለ ዝበሃሉ ኣለዎ። እቶም ብዙሓት እዮም። ብዙሓት እዮም። ኣዎ። ቀንዲ ትጥቀምሉ ከ ንስኹም እንታይ እዩ? ሕጂ ከምዚ ንሕና ንጥቀመላ ሳዕስዒት ዝበሃሉ ኦናንድለ ገለ ዝበሃሉ ኣለዎ። ናይ መርዓ ይወስዱ። ናይ መርዓ እዩ። ኦኬ፣ ንስኻ እሞ ሕጂ ተመርዒኻ ዲኻ ኣይተመርዓኻን እሞ? ኣነስ ኣይተመርዓኹን። ኣይተመርዓኻን ዘለኻ እሞ እንታይ እዩ? ምስ ተመርዓኻ ደሓን ጽቡቕ ጌርና ንሕና ክንስዕስዐልካ ክንላመድ ኢና። በቃ ደሓን ክጽዋዕኩም ከውን። ሕራይ። እሞ ከመይ ከ ፍሉይ መግቢ ትቕርብዎ ገለ ከ ከመይ እንታይ እዩ? መግብና መቸም እዚ ባጉርጉኖ ዝበሃሉ ኣሎ። ከመይ እዩ? ብምንታይ ይዳሎ? ባጉርጉኖ ብማይ ገይሮም ከምዚ ትኩሽ ገለ፣ ትኩሽ ገለ ዝበሃል ኣሎ። ማይ ጽቡቕ ጌርካ ረዳዮም። ኦ፣ ማይ ከምዚ ማይ ገይሮም በርበረ ይገብሩላ፣ ገለ መለ ዘይቲ ገለ መለ ገለ ገይሮም ይስርሑ። ኣብ ኣሳ ባጉርጉኖ እያ ዝበሃል። ጥዕምቲ ድያ? ጥዕምቲ እያ። ጥዕምቲ እያ። ሓራይ እሞ ናይ ናራ በል፣ ወይ ሳዕስዒት ወይ ትልሂት ወይ ድማ ደርፊ ክተስምዐኒ ኢኻ። ኣየን ትሕሸካ? ቁሩብ ደርፊ ከስምዓኩም ኢና። ደርፊ ተዓይስ ጽቡቕ፣ ጽቡቕ፣ ሓራይ። ናተይ ደርፊ ደሞ ከስምዓኩም ወላ ናይ ሰብ ድጋም? ጽቡቕ፣ ናትካ ሕሸና። ናተይ በላ ከስምዓኩም። ኣይ ጎዳ ከም ዳሌ፣ ሻሺ ቦዳ ዳሌ፣ ኣሌ ሎም ሎም ዳሌ፣ ሰማዳ ሎም ደብሌ። በቃ ያቐሎ። ገለ ዓይነት ድምፅኻ። ጥዕም ድምፂ። ከመይ ከ ሎሚ ዓመት ዶ ይበልፅ ዋላስ ዝሓለፈ ዓመት ከመይ ተንፀባርቖ? ወላ ንዓይ ኩሉ ጽቡቕ እዩ። ኩሉ ጽቡቕ እዩ። ኩሉ ጽቡቕ፣ ጽቡቕ፣ ጽቡቕ ኣስተማቒረ። Thank you። ርሑስ በዓል። መወዳእታ ትብሎ ተለካስ? ንኹላትና ርሑስ በዓል ክኸውን ይገብረልና። Thank you። ቀኒልና። Thank you። እምበኣር ክቡራት ተዓዘብትና፣ መደብና ኣዝዩ ደስ ዘብል እዩ ዘሎ። ኣነ ዋላስ ነዚ ኢንተርቪው ገዲፈ በቃ ሲልክ ኮለል በል ጥራይ ዝመጸኒ ዘሎ። ኦ፣ በትከለይ። ደሓን ዶ? ሰላም ድዩ? ከመይ ከ? ሰላም ድዩ? ደሓን ኢና። ጽቡቕ። ሰላም ሓፍተይ። ደሓን ዶ? ከመይ? ዋው፣ ዓይነይ፣ ዓይነይ። ርሑስ በዓል እዩ ዝበሃል። ሓዋዊስዎ እንዲ። ናይ ሓጎስ እዩ ገይሮ፣ ናይ ሓጎስ። ከመይ ከ? ደሓን ዲኹም? ሰላም፣ ሰላም። ዋይ፣ እንኳዕ ረኸብኩኹም በሉ። እንኳዕ ረኸብኩኹም። ግድን፣ ግድን፣ ተሓሰብኩሞ ኸ? እ? ሕጂ ዳ በቃ ተሓጒሰ። እቶም ኣዝየ ዝፈትዎም ስነ ጥበባውያን ብምርካበይ ብጣዕሚ ሓጎሰይ መሊኡ ፈሲሱ ስለሎ። ሓራይ እምበኣር ክቡራት ተዓዘብትና፣ እዚኦም ትሪኦ ዘለኹም ኣዝየ ዝፈትዎም ስነ ጥበባውያን ሃገርና እዮም። ንሰብ ንክሕጉስ ኢሎም ብዙሕ ነገር ጻዕሪ ገይሮም ደኺመ ከይበሉ ብዙሕ ስራሓት እዮም ክሰርሑ ጸኒሖም እሞ ኣብ ስራሕ ከለዉ ኢና ሃንደበት ረኺብናዮም መስለኒ። ሓቀይ እንዴ? ናብ ገጽ እዩ። ኣብ ስራሕ ኢኹም ጸኒሕኩም ምሽ? እወ። ሓራይ እምበኣር መጀመርታ፣ ከመይ ተንጸባርቆ ኣለኹም ሃዋህው ናይዚ ፌስቲቫል? ፌስቲቫል መግለጺ የብሉን፣ ኣዝዩ ጽቡቕ እዩ በቃ። ውዱ በቃ፣ ብጣዕሚ ሕጉስ፣ ገለ ዓይነት በቃ። ጽቡቕ እዩ ዘሎ ምሽ? ጽቡቕ፣ ናይ ብሓቂ ገለ ዓይነት። ኣረ፣ ካብ ዓምን ሎሚ ዓመትን እንታይ ፍልልይ ረኺብኩምሉ? እስከ ጓል እንዲኺ ቅድም መልስሎም። እሞ ከመይ ፍልልይ ዓሚ ከመይ ነይሩ? ሕጂ ኣበይ ከመይ ጌርኪ? ምስ መን መጺኺ ነይርኪ? እንታይ ነይሩ ዝጎደለ ነገር? ሕጂ ኸ ከመይ? ሙሉእ ዶ ጸኒሕኪ ወላ ከመይ? ፍልልዩ? ያ፣ እወ፣ ከምቲ ዝተጸበኽዎስ ኣይኮነን። ካብቲ ዝሓለፈ ዓሚ ሕጂ ብጣዕሚ ጽቡቕ፣ ንነብስና ማለት እዩ። ብጣዕሚ ጽቡቕ ተሰሚዕና ኣሎ። ሓራይ መትከለይ ከ? ብኣዝዩ ጽቡቕ እዩ ሚላ ሓፍተይ። ማለት ካብ ዓመት ናብ ዓመት ኣዝዩ ብልጫታት እንዳረኣኻሉ፣ ጽባቐ እንዳረኣኻሉ ኢኻ ትኸይድ ገለ። ምስ ዘሎ ናይ ሰላም ሃዋህው ኣዝዩ ጽቡቕ ነገር እዩ። በቃ እንድዒ ንዓመታ ኸዓ ካብዚ ንላዕሊ ኢና ንጽበ። እቶም ኣብ ደገ ዘለዉ እውን ኣብዚ ምሳና ተሓዊሶም ከብዕልዎ ኸዓ፣ ዕድመ ነቕርብ። ኣጆኻ፣ ኣጆኻ መትከለይ፣ ኣሜን። ንመን ኢሉ ኩላትና ተኣኻኺብና ንሕልፎ ንኸውን። ስጋጃ። እንታይ እሞ ክብል እየ፣ ገለ ዓይነት ግድን እዩ። ከም ናይ ዓምስ፣ ካብ ናይ ዓሚ፣ ኣብ ናይ ዓሚ ደይለስ ሎሚ ዓመት ኩሉ ግድን እዩ። በርከስ እንዳበለጸ እዩ ዝኸይድ ካብ ዓመት ናብ ዓመት። ንዓመታ ገለ ዓይነት ክንርኢ ተስፋ ንገብር። እሞ ካባኹም ኢና ክንጽበ ገለ ነገር። ኣብሽር፣ ኣብሽር። ጽቡቕ ሓቂ ዶ? ከመይ ስራሕ ጸኒሕኩም ድዩ? ኣብ ስራሕ ዘላ፣ ኩላ ኣብ ስራሕ ተጸሚዳ እያ ዘላ። ኣሕና ኢና ሒዝናኩም ክንከይድ። ኣብ መወዳእታ ትብሎ በሉ። ኣብ መወዳእታ ትብሎ። በቃ ርሑስ በዓል ፌስቲቫል ክገብረልና ኢና ንምነ። መላእ ህዝቢ ኤርትራ። ንመላእ ህዝቢ ኤርትራ ኣብዚ ናብ ደገን ዘለዉ ምሳና ዘየለዉ ከዓ ምሳና ክህልዉ ዝመጽእ ዘሎ ዓመት በዓል ሙሉእ ተስፋ እዩ ማለት እዩ። ርሑስ በዓል ከዓ ይግበረልና ንኹላትና። ኣሜን፣ ኣሜን። በቃ ንዓመታ ብሰላም ኣብ ውሽጥን ኣብ ደገን ተሓዋዊስና ብሓንሳእ። ኣሜን። ክገብረልና እዩ። ንመን ኢልዎ ኣምላኽ? ቴንክ ዩ በሉ። ኣው። ወድራር ገዳሙ። ግድ ሓዞ ጸጊዕኩም ጽሕፈት እያ። የቐንየልና ብጣዕሚ ቴንክ ዩ። ቻው። ሓራይ እምበኣር ክቡራት ተዓዘብትና፣ ሕጂ ድማ ኣጋይሽና ኣለዉ፣ ናብ ኣስመራ ዝመጹ ኣለዉ ኣጋይሽና ማለት እዩ። ናብኦም ከብለኩም እየ። ሓራይ መጀመርታ መን ክብል ሽም? ሊያ። ሊያ። ቤትለሄም። ቤተልሔም። ዓወት እበሃል። ዓወት። ሩት። መን? ሩት። ኦኬ፣ ዋው። ክንደይ ደኣ ሽምኩም ደኣ ደስ ክብለካ እዩ። ማራ ጥዑም ሽም ኣለኩም። Thank you, thank you። ከመይ ተንጸባርቑ ኣለኹም ምስ ፌስቲቫል? ማራ ጽቡቕ ኣሎ። ጽቡቕ ኣሎ። ያ፣ ጽቡቕ ኣሎ። ንዛወር። ዛወር ኣለኹም። ደስ ትብል። መጀመርታ ግዜ እዩ። ደስ ትብል ብጣዕሚ። ኦኬ፣ መጀመርታ ግዜ መጺኽን? ኦኬ። ከመይ እሞ ተንጸባርቑ ኣለኹም መጀመርታ ምዃኑ? ናይ ባህልታት ንርኢ ኣለና ቁሩብ። ጽቡቕ ኣሎ። ኣየ ይበሃል ሕጂ ንዓኽን ደስ ኢላትክን? ትግርኛ። ትግርኛ፣ እይ፣ ትግርኛ ስለ ዝሰምዓ ዲኽን? እወ። ክስዕስዓ ኢኽን በላ ሓሳብ ጽንሓዋ። መጀመርታ ግዜ ኢኹም መጺኹም ኩላና ጸኒሕና። ኣሕዋት ዲኹም መጀመርታ? ሰለስተና ኣሕዋት እና እዛ መሓዛና። መሓዛኹም። ኦኬ። ሰለስቲኹም ኣሕዋት ኢኹም? ሰለስተ ኣሕዋት። ንመጀመርታ ግዜ ኣብ ዓዲ መጺኹም። ከመይ ተንጸባርቑ ኣለኹም ፌስቲቫል? ብጣዕሚ ጽቡቕ ኣንጸባርቑ ኣለና። ብንእሽትና እኮ ንመጽእ ነይርና ኢና። ኦኬ። ግን ድሕሪ 15 ዓመት ከኣ ተመሊስና። ብጣዕሚ ደስ ዘብል ኩነታት ጸኒሕና። ንኽትሪኦ እዋ፣ ማለት ሓድሽ ነገር እዩ። መዓልቲ መዓልቲ ትሪኦ ነገር ኣይኮነን። ትመጽእ ከለኻ ሲ ኤክስፖ ሲ ከም ካልእ ከምዚ ናይ ቆልዑት ኢልካ ትሓስቦ፣ ግን ናይ ቆልዑት ጥራሕ ኣይኮነን። ናይ ዓበይቲ ከዓ መዓት ነገር ትሪኦ ኣሎ። ናይ ዓድኻ ሂስትሪ ገለ መለ ትመሃሮ፣ ኩሉ ገለ ትመሃር እያ። ጽቡቕ ደሓን። ጽቡቕ እዩ። ንዓኹምስ በቃ ደስ ኢልኩም ኣሎ። ኦኬ። ትመሃሩ ኣለኹም። እወ፣ ድሕሪ 15 ዓመት መጺኹም ናብዚ ዓዲ። እንታይ ለውጢ ጸኒሕኩም ኣብዚ ዓዲ? ንሓቂ ዘረባ እውን 2019 መጺና ኢና። 2019 ተመሊስና መጺና ኢና። ሽዑ፣ ማለት ኣስመራ ሽዑ ኢና ተፋሊጥና፣ ብዙሕ ጌርና ኣብዚ ብንእሽተይ ኢና ወፂና። ሽዑ ተፋሊጥና ተመሊስና፣ ከም ዝክራስ ብዙሕ ነገር ዘኪርና ኣለና። ናይ ለውጢ ጸኒሕኩም ሕራይ። ከምቲ ዝበልኩ ብዙሕ ለውጢ ጸኒሕና፣ ሓቂ ዘረባ ብእውነት። ጽቡቕ ደስ ዘብል ከማን፣ ከም ዝወፅኦ 99 መጺና ነይርና። ካብ 2009 ሕጂ 2015 መጺና ኮና፣ ብዙሕ ለውጢ ጽቡቕ ጸኒሕና። እዚ ለውጢ ጽቡቕ ተሓጒስካ ክትሪኦ ከለኻ ደስ ዘብል። ደስ ዘብል። ሕጂ ብመደብ ዲኹም ናብዚ ዓዲ ፌስቲቫል ኣሎ ኢልኩም መጺኹም፣ ዋላስ ክረምቲ ስለ ዝኾነ ኖርማል ኢኹም መጺኹም? ክረምቲ ስለ ዝኾነ ዕረፍቲ ኣብቲ ዓድና ኖርወይ ሲ በቃ ሳመር ቬኬሽን ስለ ዝኾነ ክልተ ወርሒ ኣለዎ ሳመር ቬኬሽን፣ ወርሒ ንዓና ኸዓ ቬኬሽን ተዋሂብና ናብዚ መጺና ብክረምቲ ኢልና ኢና መጺና እምበር ብመደብ ፕላን በቃ ናትካ ኣምላኽ ከዓ ጸቢቐልኩም፣ ካብዚ መደብ ከዓ በቃ ተሳተፍቲ ኮይንኩም። ኣጋጣሚ ኤክስፖ ኣርኪብና ኣሎ ገለ ዓይነት። ብጣዕሚ ሕጉስቲ እየ ኣብዚ መደብ ምስታፍኩም። እዋ፣ ደስ ዝበለኩም ብሄር ከይረሳዕኩ ከለኹ፣ ካብዚ ክትሪእዎ ዝጸናሕኩም ሲ ደስ ዝበለኩም ብሄር? ዋ፣ እስካ ሕጂ እኳ እዛ ናይ ትግርኛ ኢና ጽቡቅ ጌርና ርኢናያ፣ እሳ ደስ ኢላትና። እሳ ስለ ዝሰምዕዋ ኮንኩም። ሓራይ እምበኣር፣ መመሊሰክን ኣለኹ። ካበይ ዓዲ ኢኽን መጺኽን? በዚኣ ክነግሮም ጸኒሖም ድዮም ንዓኽን ከ? ካብ ኖርወይ መጺና። ካብ ኖርወይ። ኖርወይ። ብዕላማ ዲኽን መጺኽን ኣብዚ? ክረምቲ ስለ ዝኾነ ዋላስ ነዚ መደብ ንኸንጸባርቖ ኢኽን? ንፋሚሊ ኢና መጺና። ንፋሚሊ ንኽንርኢ፣ ናይ ክረምቲ ዕረፍቲ። ያ፣ እወ፣ ንክረምቲ ንፋሚሊና ንርኢ። 7 ዓመት ገይረ ካብ ዝመጽእ፣ ሕጂ ኸኣ 7 ዓመት? ገይረ ካብ ዝመጽእ። ላስት ታይም ዝመጻእኩ 2019 እዩ። ኦኬ። ሕጂ ኸኣ ምስ ፋሚሊና ፊልም ገለታት ዓድና ኸኣ ንሪኦ። ከመይ ጸኒሖም ፋሚሊ? ጽቡቕ፣ ጽቡቕ፣ ኣምላኽ ይመስገን። እወ፣ ኩሎም ጽቡቕ ጸኒሖም። እታ ዝበልኩኽን ናይ ትግርኛ ሳዕስዒት ግድን ክስዕስዓ ኢኽን። ሳዕስዓ። ንእሽተይ፣ ንእሽተይ ናይ ሃገርክን። ደሓን ንእሽተይ ዋላ ናይ ክሳድ ገለ ኣብኡ ከለኽን። ንሳ ከማን ትነፍዕ። ንሳ ደሓን ናትክን ደን ዓዳ ኣለዋ እንዶ። ኣብኡ ከለኽ ኖርማል። ወላ በዚኣ ሙዚቃ። ኪዳ። ቀዲማትኪ፣ ቀዲማትኪ። ቴንክ ዩ፣ ቴንክ ዩ። ንእሽተይ ሓግዛኻ ስኻ። ሳዕስዒት ናይ ክሳድ ዋላ ሳሪ። ናይ ሳዕስዒት። ኖ፣ ኖ፣ ትግርኛ ምሽ ፈትየልካኒ። ደሓን ኣብኡ ከለኻ ጥታ ናታ። ኪዳ። ንፍዕቲ ኢሎምኺ እዮም ንዓኺ። ትግርኛ፣ ንፍዕቲ ትግርኛ። ኣብኡ ከለኻ ኣጆኺ። ትሪእዋ ኣለኹም ክቡራት ተዓዘብትና፣ ኣዝያ ወናም እያ ትመስል ዘላ። ንዓይ ዋ ኣወፃፂኣትና እያ። ሕራይ እምበኣር፣ ቴንክ ዩ። ኣብ መወዳእታ ትብልዎ ተለኩም ክሰምዓኩም። መወዳእታ ዮሃና ትብልዎ። ዋ፣ ቴንክ ዩ። ኩሉ ሰብ ከዓ ምጻእ ኤክስፖ ክትሪኦ። ደስ ዝብል ቦታ እዩ። ኔክስት ታይም ከዓ ብኤክስፖ ዲኻ? ኦኬ። ግድን። ሓግዞም ንዓይ ከማን ነዚ ዕድል ዝሃብኩና ንእሽቶ ቃላት ንክዛረብ፣ ነዚ ህዝብና ከዓ ንዓመታ ከዓ ዝበለፀ ፅቡቅ ጌርና ተሓጒሶ ሪአ ከዓ። የቐንየለይ። ንስኹም ከዓ ንዓመታ ክትመፁ ተስፋ ንገብር። ተማዕርጉና፣ ተማዕርጉና። ቴንክ ዩ። መወዳእታ ዮሃና ትብሎ። የቐንየልና ናይ ፌስቲቫል ናይ ሎማዓንቲ። ዮሃና ትብልዎ ተለኩም። ዮሃና፣ ምስጋና። ኣዎ፣ ነመስግን ነገር፣ እታ ጽቡቕ፣ ጽቡቕ ረብና ኤክስፖ። ብጣዕሚ። ንዓመታ ክትመፁ ከዓ ንሕና ተስፋ ንገብር። ምሳና ክትሕልፎ። ቴንክ ዩ። የቐንየልና በሉ። ቴንክ ዩ። ኣራይ፣ ቴንክ ዩ። ቴንክ ዩ። ኣራይ፣ ኣራይ፣ እሺ። ሓራይ እምበኣር ክቡራት ተዓዘብትና፣ እዚ ክትሪእዎ ዝጸናሕኩም መደብ ደስ ኢልኩም ክኸውን ተስፋ እንዳገበርኩ፣ ኣብ ውሽጢ ዘለኻ ሓጎስካ ተንጸባርቕ ኣለኻ፣ ኣብ ደገ ዘለኻ ድማ ኮሪዕኻ ዓድኻ ኣቲኻ ዘሎ መደባት ክትሳተፍ ይላቦ ማለት እዩ። ናይ ቆልዑት መደባት ኢና መጺና ዘለና። ከም ትሪእዎ ዘለኹም እዚ መደብ ናይ ሃሎ ቆልዑ ዝካየድ ዘሎ መደብ እዩ። ንቆልዑት ክሕጉስ ኢሉ ብዙሕ ነገር እዩ ገይሩ፣ ትሪእዎ ኣለኹም። ኣብ ውሽጢ ኣትየ ከዓ ከርእየኩም እየ። ብዙሕ መደባት ይካየድ ዘሎ። እቶም ቆልዑት ከዓ ብጣዕሚ ተሓጒሶም፣ በቃ ሓጎሶም ምቁጽጻር ስኢኖሞ ብጣዕሚ እዮም ዘንጸባርቕዎ ዘለዉ። ከምኡ ድማ፣ ከም ትሪእዎ ዘለኹም ሃሎ ቆልዑ ከዓ ኣርቲስት በቃ ናይ ህዝቢ እዩ። ንህዝቢ ክሕጉስ ኢሉ እዩ በቃ ተፈጢሩ። ስለዚ ክብርን ሞገስን ንኣርቲስት ይኹን ማለት እዩ። ፍሉይነት ናይዚ ናይ ቆልዑት መጻወቲ ድማ ዝሓለፈ ዓመታት ኣይነበረን። ሕጂ ግን ብመደብ ተሰሪዑ ብዙሕ ድኻም ተፈሲስሉ እዩ እሞ በቃ ናብቲ መደብ ከብለኩም። ካብዚ ከምዚ ትሪእዎ ዘለኹም ከዓ ሓደ ቆልዓ ኣምፅኤ ከዛርቦ እየ። እንታይ ይብል ከዓ ክንሰምዖ ኢና ብሓባር ኮይንና። ከመይ ሓጎሱ የንፀባርቆ ኣሎ ክንርኢ ኢና ብሓንሳብ። ሓራይ እምበኣር ሕጂ ከዓ ሓንቲ ጋሻ ኣላትና። ከመይ ኣሎ ሃዋህው ናይ ፌስቲቫል? ጽቡቕ። ከመይ ተስተማቕርዮ ኣለኺ? ጽቡቕ። ጽቡቕ ኣሎ። መን እሞ ሽምኪ? ናኣሚ ሰለሙን። ናኣሚ ሰለሙን። ከመይ ኣሎ እዚ መጻወቲ? ተጻዊትኪ ዲኺ ኣቲኺ? እዎ። እንታይ እንታይ ጌርኪ እስከ ኣቲኺ? ሸተት ኢልና፣ ሰይሰይ ኢልና፣ ካብ ላዕሊ ከዓ ንታሕቲ ኢልና። ሕጂ እዚኣ ንመጀመርታ እዋን እያ ክትመጽእ ዘላ እዛ መጻወቲት። ከመይ ተሓጒስኪ ዶ ምስ ረኣኽያ? እንታይ ፍሉይነት ከ ርኢኽሉ? ብጣዕሚ ጽቡቕ፣ ካብ ኩሉ ከዓ እዚኣ ፍልይቲ። ፍልይቲ ስለ ዝኾነት ተሓጒስኪ ኢኺ። ጽቡቕ ጌርኪ ዶ እሞ ለቢጥኪ? እዎ። ንደቂ ገዛውትኺ ከይድኪ ክተቕንእየን ኢኺ? ከምቲ ኣነ ዝበልክዎስ ኬድክን በላ። በላ ክትብልየን ኢኺ። ኦኬ። መወዳእታ ዮሃና ትብልዮ እስከ ንገርኒ። ንስድራይ፣ ንክብርቲ ወላዲተይ ሰላም ክፍላይ፣ ንዓባየይ ከዓ ንግስቲ ነጋሲ፣ ንባባይ ካብ ሽወደን ዝነብር ሰለሙን ኣለም ዮሃና ክብሎም ንደሊ። ዋ፣ ባባ ክዳ ተሪክ ክሕጎስ ሕጂ። ቴንክ ዩ፣ የቐንየለይ በሊ። ከም ትሪኦ ዘለኹም ክቡራት ተኸታተልትና፣ ናይ ቆልዑት መደብ እንድዩ፣ ዋላ ኣነ ቆልዓ ቀይረ በቃ ሕጂ ብዘይ ሕፍረት ከይደ ዋ ሸለል ሸለል ክብል እየ። ብጣዕሚ ፍሉይ እዩ ዘሎ፣ ምኽንያቱ ከምዚ ዓይነት ኣሰራርሓ መጀመርታ ግዜ እዩ ዝመጽእ ዘሎ። ከም ዝትዕዘቦ ዘለኹም ፍሉይ እዩ ዘሎ። ምስ ንኣሽቱስ ንዓበይቲ ዘገርም ዓይነት ስራሓት እዩ ኣዳሊልና። ሄሎ ቆልዑ፣ ክብሪ ምስጋና ንዑ ይኹኖ ኣለና። ሓራይ እምበኣር ክቡራት ተዓዘብትና፣ ከም ናቶም ሳዕስዒት እኳ ኣየምጽኦን እየ፣ ግን ክፍትን እየ። ደስ እንዳበለ ክስዕስዐልኩም እየ። ይበቅዕ ዶ ሳዕስዒት? ይበቅዕ ዶ ሳዕስዒት? ብጣዕሚ። ሓራይ እምበኣር ከመይ ኣሎ ፈስቲቫል? ጽቡቕ ኣሎ፣ ብጣዕሚ ጽቡቕ ኣሎ። ጽቡቕ ኣሎ። ኣነ ኸኣ በዛ ማዕዶ እንደ ክርእየካ ጸኒሐ ብወኒ ኢኻ በቃ ፈትፈት ክተብሎ ጸኒሕካ ነብስኻ። ቀንየ በዚኣ በዛ ላዕሊ ጸኒሐ። ደስ ኢሉኒ እምበር ላዕሊ ደስ ኢሉኒ። ካብ ዓቕመይ ንላዕሊ እየ ነይረ ሽዑ። እዋ፣ ደስ ኢልካ ካብ ሰብ ኣይርእን እየ ነይረ ሽዑ። እዋ፣ እዋ። መረ ጽቡቕ ነይረ፣ መረ ተሓጒሰ እየ ነይረ። እዋ፣ ኣነ ኸኣ ናትካ ዓመት እየ ኣብዚ ዝመጽእ። ዓመት፣ ዓመት። ዓመታዊ ኣብዚ ዝመጽእ እናሓየሸ ይርእዮ፣ ዝጸበቐ ይርእዮ፣ መረ ይፈትዎ ከማን። መረ ይፈትዎ፣ ጽቡቕ እዩ። ንስኻ ከማን ጽቡቕ ለሚድካዮ ኣለኺ፣ ፈሊጥካዮ ኣለኺ፣ ጽቡቕ ጌርኪ ትኸዲ ኣለኺ ሕጂ። ቴንኪ። መን እሞ ክብል ሽም? እ? ሽምካ መን ክብል? ዑስማን እብራሂም። ዑስማን፣ ሓራይ። እንታይ ዓይነት ብሄር እዩ ዘለካ? ብሄር ሕዳረብ እየ ኣነ በዓለይ። ብሄረ ሕዳረብ፣ ኦኬ። ብፍላይ ብሄር ሕዳረብ እረ ከለኹ፣ እታ ናይ ቀደመይ ይዝከር። ንሶም ከኣ ናይ ብሓቂ ያታዊ ባህልና ሕዳረብ ሒዞም ዝመጹ ስለ ዘለዉ፣ መረ ደስ ይብሉኒ ንዓይ። መረ ደስ ሕዳረብ ከኣ ፍሉይ ነገር ኣለዎ፣ በቃ ገለ ወኒ ይደል። ጸወታ ኣሎ፣ ናይ ሴፍ ጸወታ ኣለና፣ ናይ ሴራ ኣለና፣ ጽቡቕ ገይረን ኣዋልድ ይጻወታልና፣ ሰብ ከኣ ጽቡቕ ገይሮም ይጻወቱ። እቲ ናይ ባህሊ ካብ ቀደም እዩ ዝነበረ እዩ። ሕጂ ከኣ ኣብዚኣ ንኩላ ዓለም ትርእዮ ዘላ ትርእዮ ኣለኺ እናሆ፣ ጽቡቕ ኣለና፣ ብጣዕሚ ጽቡቕ ኣለና ንሕና። መረ ዘሐጉስ ነገር ኢና ዘለና ሒዝና። እወ። ብሄረ ሕዳረብ እንታይ ኣለዎ ትገብርዎ ፍሉይ ነገር? ብሄረ ሕዳረብ ሴራ እዩ ዝጻወት። ኮል ዝበሃል ነገር ኣሎ፣ ካሊእ ጻወታ ኮል ዝበሃል ዝጻወቱ። ብዙሕ ግጥሚታት ኣለዎም። ብፍላይ ናይ ሴፍ ዝበሃል ሴራ ብዓይነታት እያ ዝጻወትዋ። ኣብ መርዓ ይኹን ኣብ ዝኾነ ይኹን ጻወታ ይጻወትዋ። ሕጂ እቲ ናይ ብሄር ሒዞማ መጺኦም ስለ ዘለዋ ልክዕ ንሳ እያ ትሪኣ ኣለኺ ብዓይንኺ ንስኺ ከማን። እወ ትሪኣ ኣለኺ። ብፍላይ ሕጂ ኩላ ሒዞማ እንተዘይኮይኑ ከማን ፍርቂ ሒዞም መጺኦም ኣለዉ ማለት እዩ። ብሄር ናይ ሕዳረብ ብዙሕ ጻወታ እዩ ዘለዎ። ብፍላይ ብሴራ እዩ ዝፍለጥ እምበር ብዙሕ ኣለዎ፣ ብዙሕ ኣለዎ። ብዙሕ ገዘውቲ እዮም። ካሪእኺ ገዘውቲ ናይ ተንኮባ ገለ፣ እወ፣ ርኢኽያ፣ ኣርቃይ ኣለዋ፣ ገለ ኣለዋ፣ ውሽጢ ዘለዋ ነገራት እዚ ርኢኺ እዩ። ኩሉ ብሄሮም ሒዞም መጺኦም ስለ ዘለዉ፣ እቶም ዓጢቖምስ መጺኦምና ኣለዉ። ዓጢቖም ብምልኡ ሓንቲ ኣይገደፉን እዮም ዘለዉ። ኣብዚ ዘሐጉሰካ እኮ ኣብዚ ዘይፈልጦ ቆልዑትሲ ኣብዚ መጺኦም እዮም ዝመሃሮ ብሄራቶም፣ ኩሉ ነገር እንታይ ይገብሩ። ብፍላይ ዝገርመኪ ሕጂ ትግርኛ ከማን ዘይፈልጦ ቆልዑት መጺኦም ኣለዉ። ካብ ደገ እዮም ገሊኦም። እቲ ሕዳረብ ይረኦ ከለዉ ምሳ ከምዚኣ ኢሎም ይስስዑ። ንሕና ንድሕሪትና ከምዚኣ ንብሎ ነገር ኣለና። ጽቡቕ ገይሮም ምስቶም ከማን ይጻወቱ፣ ምስቶም፣ እወ፣ እወ፣ ጽቡቕ ገይሮም። ፍሉይ ነገር ትገብርዎ መግቢ ከ እንታይ እዩ ናትኩም? ምንታይ መግቢታት? መግብኹም? መግቢታት መብዛሕትና ንሕና ፍሉጥ እዩ። እቲ ብሄር ኤርትራ ኩሉ ነፍሱ ነናቱ ብሄር ከሎ ግን እታ መግቢታቶም ብሓደ እዩ፣ ኩሉ ሓደ ዝመስል እዩ፣ ይመሳሰል እዩ ማለት እዩ። መብዛሕትና ስጋ ኢና ንፈቱ። ስጋ። ደሓን ኢና፣ ወይ እንጀራ፣ ገዓት ኢና ብዙሕ፣ ብጻባ፣ ብጠስሚ ገዓት ኢና ንበልዕ። ብፍላይ ካብ ቡን፣ ቡን ከ? ወልፊ፣ ዓቢ ወልፊ ቡን እዩ ዘለና ማለት እዩ። ሸውዓተ ፍረ ሒዞም ይኸዱ ገለ ይበሃል እዩ። ናይ ምንታይ? ከምኡ እንታይ ዓይነት ብሄር እዮም እሞ? ትግረ ወላ? ናትኩም ኣይኮነን። እቲ ናትና ንሕና ቡን፣ ብፍላይ ቡን ንሕና ንፍለጠሉ ወልፊ ኢና ዘለና፣ ናይ ብሓቂ ወልፊ እዩ። ብሽኮር ኣይኮነን ገለ፣ ጀበና ናትና ከዓ ፍልጥ እያ፣ በይና እያ። ንእሽተይ ንውሕ ዝበለት ናይ ጭቃ እያ። ሕጂ እቲ ቡን ንሕና ኣብ መዓልቲ ሰለስተ ኣርባዕተ ግዜ ከማን ንሰትያ ንኽእል ኢና። ሰብ ቆሪሱ እዩ፣ እቲ ካሊእ ብሄራት ገለ ቆሪሶም እዮም ዝሰትዮ። ንሕና ግን ከይቆረስና ንግሆ ምድሪ ጀበና ኢና ንሰትያ። እወ፣ እሱ ከምኡ እዩ ናትና። እንታይ ድዩ ኣበሃህላይ መሲልካ፣ ምሽ ኣለዉ ማራ ወልፊ ዘለዎምሲ ስርሖም ክኸዱ ከለዉስ ጀበና ሒዞም ይኸዱ፣ ቡን ሒዞም ይኸዱ ገለ። እሶም ንብረቶም ሰብ ምስ ሰበይቲ ኣይንሰትን ኢና ንሕና ጀበና። እቲ ናና፣ እቲ ገዛና ኣብዚ ከሎ ኔው ኮፍ መበሊ ንገብር። ሰብኣይ ካሊእ ይመጸካ፣ ምስኡ ቡንካ ባዕልካ ትገብሮ። ንሕና ባዕልና ኮፍ ኢልና ንገብሮ እምበር ሰበይቲ ቡን ኣይትገብረልናን እያ። ኣይመጻን ኢና፣ ኣይንርእያን ኢና። ቁልዓ ገለ እንተሎና ልኢኽና ገለ ንደልዮ ነገር እንተሎና እቲ ቁልዓ ሒዙ ይመጻና እምበር ምስ ሰበይቲ ኣይንሰትን ኢና ቡን። ርሑቕ ርሑቕ ከባቢ 200 ሜትሮ ዝኸውን ርሒቕና ኢና ካብታን ገዛውትን ካብታ ኣንስቲ ኣብኡ ኢና ጀበናና ንገብር። ከምኡ ኢና፣ እቲ ባህሪና እዩ። ኣብ ብሄረ ትግርኛ ክትመፁ ከለኹም ሕጂ ናትና ኣዋልድ እየን ዝገብራ ኣንስቲ። ከመይ ንዓኹም ሕጂ ንስኹም ጋሻ ኮይንካ ተትመፀንስ ከመይ ይስማዓካ? ሕጂ እቲ እንታይ ትብልዮ ሕጂ ንሕናሲ ቆሩብተ ከተማታት ናፅነት ድሕሪ መፀት ሰብ ተሓዋዊሱ እዩ ዘሎ። ኣብ ብሄር ትግርኛ ንሪኦ ኣለና፣ ኣብ ብሄር ትግረ ንሪኦ ጀበና ቆሩብተ ሕውስዋስ እዩ ዘሎ። ግን ናትና ክሳብ ሕጂ እታ ኣይተፈለናን ካብታ ባህሪና ናይ ቀደም እቲ ናይ ሕዳር ብፍላይ ኣብታ ናቶም ናይ ናይ ቀደሞም ጀበናኦም ሰብኡት እዮም ዝገብርዎ ብዓይኖም። እወ፣ ከምኡ እዮም፣ ከምኡ እዮም። ሓራይ። እሞ ካብ ዓሚ ሕጂ እንታይ ፍሉይነት ረኺብካሉ? እንታይ ማዕቢሉ ጸኒሕካ ኣብ ናይ ፈስቲቫል ማለት? ብዙሕ፣ ብዙሕ ነገራት ኣሎ። እዚ እቲ ብፍላይ እቲ ሙዚቃታት ቀደም ዝነበረ ካሊእ ተቐይሩ እዩ ኢለ ኣለኹ ሎም ዘመን ሕጂ። ካሊእ ዓይነት እዩ እዚ ዘሎ፣ ቁሩብ ምዕብል ዝበለ ሙዚቃታት ገለ ተሓዋዊሱ፣ ወላ ካራ ተኹን ከማን ብዘማዕበለ ነገራት እዮም ይህርምዎ ኣለዉ። እቲ ኣተሃራርማ ቀደም ኣይነበረን እዩ። እቲ ይገብሩ ከለዉ ዋላ ብሌን ዋላ ሳሆ ገለ ሓንቲ ዓይነት ገለ ሒዞም ኣለዉ። ሲስተም ካሊእ ካብታ ናይ ቀደም ቁሩብ ቅይር ዝበለ ጽቡቕ ዓይነት ይርኢ ኣለኹ ኣነ ሕጂ። ኣው። የቐንየልና በል። መጀመርታ ዮሃና ትብሎ? ሽኩራን፣ ዮሃና ብል ንኩሉ ህዝቢ ኤርትራ ንምኽልኻል፣ ንኩሉ ህዝቢ ኤርትራ ንዓመታ እንሻላ ብሰላም ኩልና ተጻዊትና ንሕልፎ። ክራማትካ ብርሃዋ እንሻላ ንሕልፎ ኩሉ። ኣሜን፣ ኣሜን። ቴንክ ዩ፣ የቐንየልና። ሓራይ እምበኣር ክቡራት ተዓዘብትና፣ ከም እትሪእዎ ዘለኹም መደብና ፈቲኹሞ ትኾኑ ተስፋ እናገበርና፣ ኣብ ኩሉ ዓይነት ቦታታት ኬድና ኢና ክንርኢ ጸኒሕና ተዓዚብኩም ትኾኑ ተስፋ እናገበርኩ፣ ሕጂ ኸኣ ኣብ ቦታ ሙዚቀኛታት ኢና ዘለና። መንእሰያት፣ ኩሎም ዓበይቲ ሙዚቀኛታት እዮም ዘለዉ። ኣዝዩ ደስ ዘብል ዓይነት ሙዚቃ ክቐርብ ጸኒሑ። ኩሉ ሰብ ከኣ ብወኒ ክስዕስዕ ጸኒሑ። ኩሉ መንእሰይ ኣብዚ ተኣኪቡ በቃ ሓጎሱ እዩ ዘንጸባርቕ ዘሎ። በቃ ሓጎሰይ ምቁጽጻር ስኢነ ዘለኹ። ፈቲኹሞ ትኾኑ ተስፋ እገብር። ሕጂ እዚ ኩሉ መደብና ድማ ሼር፣ ላይክ፣ ኮመንት፣ ሳብስክራይብ እንዳገበርኩም ሓግዙና ኢኹም። ኣበይ፣ ኣበይ? ብሓንሳብ ኣብ ሽደን ኢንተርቴይመንት። ከመይ ኣሎ? ዝኾነ ብጣዕሚ ርእየክኒ ዘለኹ። መን እዩ ሽም መጀመርታ? መን እዩ ክብል ሽም? መብራት ይበሃል። መብራት። ኦኬ፣ መብራት። ከመይ ኣሎ ሃዋህው ናይ ፈስቲቫል? ብጣዕሚ ጽቡቕ፣ ብጣዕሚ ጽቡቕ። ምኽንያቱ ዓመት ዓመት ዝውዕል ናይ ፈስቲቫል እዩ። ምስ ብዙሓት ብሄራት የላልየካ። ናይ ብሓቂ። ኩሉ ነገር ፍረሽ ትኸውን፣ ትስዕስዕ፣ ወንኻ ተውፅእ፣ ምስ ብዙሓት ሰባት እውን ትላለ። ብጣዕሚ ጽቡቕ። ጽቡቕ። እሞ ከመይ ካብ ዓምሲ መዓስ በልጽ? ሕጂ ዶ በልጽ ዋላስ ናይ ዓሚ? ከመይ ትርእዮ? ካብ ዓመት ናብ ዓመት ኣይብልን፣ ኣይሳነፍን። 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 ካብ ዓመት ንዓመት ኩሉ ግዜ ብጣዕሚ ጽቡቕ እዩ ዝሓልፍ። ካልኣይ ከዓ እቲ ዘይነበረ እንዳወሰኾ እዩ ዝመጽእ። መይስ እንዳበለጸ እዩ ዝመጽእ። እንዳማዕበለ እዩ ዝመጽእ። ሓድሽ ነገር፣ ሓድሽ እንዳማዕበለ እዩ ዝመጽእ። እሞ ኩሉ ቦታ ዜርክዮ ዶ? ዋላስ ኣብዚኣ ኢኺ? ኣይዘወርኩን። ኣብዚኣ እየ። ኣብዚኣ ኢኺ መጀመርታ ነዞም ደረፍቲ ምስ ሰማዕኹ ወንቕ ሰውፂ ጠጠው ኢልኩ ማለት እዩ። እሞ ከመይ ረኺብክዮ እዚ ናይ ደርፊ ነገር ከ? ብጣዕሚ ጽቡቕ። ብጣዕሚ ጽቡቕ ጸኒሑ። ብጣዕሚ ጽቡቕ። እሞ እንታይ ደኣ በይንኺ መጺኺ? በይነይ ኣይኮንኩን። እንታይ ደኣ? ኣለዉ ንብዚ ስለ ደይስዕስዑ ግን እወ። ቁሩብ ምስ ዝሓሉንስ ምስዚአን ዝስዕስዓ ተጸጊዐስ። ኣጸጊዕኽዮም ዶ ንዕኦም? ንዕኦም ኣጸጊዐ ኮፍ ኣቢለ እምበር ኣለዉ። ጽቡቕ። ዓመት ዓመት ምስ ደቅኺ ክትመጽእ ማለት እዩ? እወ፣ ምስ ደቀይ። ምስ ደቀይ፣ ምስ ጎረባብተይ፣ ምስ ኩሎም እመጽእ። ጽቡቕ። እሞ ኣብ መወዳእታ ትብልዮ ዮሃና እንተለኪ? ዮሃና ንኹሉ ህዝቢ ኤርትራ፣ ቀዳምነት ነቲ ኣብ ድፋዕ ዘሎ ህዝባዊ ሓይልታት ንዕኡ ዮሃና ክብል ይደሊ። ድሕሪኡ ኸኣ ንህዝቢ ኤርትራ ኣብ ደገን ኣብ ውሽጥን ዘሎ ንኹሉ ዮሃና ክብሎ ደሊ። የቐንየልና በሊ፣ ርሑስ በዓል። ኣሜን። Thank you። ሓራይ መጀመርታ ሙሉእ ሽምካ ዶ ክትነግረና? እወ፣ ኣነ ስዩም ብርሃነ እበሃል፣ ወይ ከዓ ተጋዳላይ ነበር ስዩም ብርሃነ እበሃል። ዋ፣ ተጋዳላይ ኢኻ። ኦኬ፣ ስዩም። ከመይ ኣሎ ሃዋህው ናይ ፈስቲቫል? ሃዋህው ናይ ብሓቂ ጽቡቕ ኣሎ፣ ዘሐጉስ እዩ። ኣነ ምስ ስድራይ እየ መጺአ፣ ኣጋጣሚ ኣብዚ ርሕቕ ኢሎም ኣለዉ እምበሪ፣ ኣብ ከክልተ ዓመት መጺአ ኣነ፣ እንጆይ ዝገብሮ ዝሕጎሶ፣ ምኽንያቱ፣ እወ፣ ምኽንያቱ፣ ኣብ ውሽጢ ሃገር ዘሎ ጥራይ ዘይኮነስ ካብ ደገ ዝመጸ ምስቲ ናይ ትምህርቲ ምዕጻው፣ ካብ ኩሉ ኩርናዓት ዓለም መጺኡ ምስ ህዝቡ፣ ምስ መንግስቱ ዝሕጎሰሉ ወቕቲ ስለ ዝኾነ፣ እዚ ፈስቲቫል እዚ ኸኣ ናይ ብሓቂ ናይ ነዊሕ ዓመታት ካብ ፈስቲቫል ቦሎኛ ጀሚሩ ዝጀመረ ስለ ዝኾነ፣ መቐረቱ ኣብ ነፍሲ ወከፍ ኩርናዕ ንዓመት ናይ ዓለም እዩ ዝብዕል። ስለዚ ኣነ መጀመርያ እኳ ነቶም ንኣሽቱ ዝያዳ ዘመቅር እንተኾነ፣ ንዓበይቲ እውን መጺኻ ክትሪኦ ከለኻ፣ እቲ ነንሕድሕድካ ባህላዊ ቅርስታትካ፣ ዝተፈላለየ ነገራት እንዳረኣኻ ናብ ሕቂ ትሕጎሰሉ እዩ። ስለዚ ዳርጋ ኣይነበኩርን ኣለና ካብ ዝጅምር ማለት እዩ። ሕጂ ነዚ ፈስቲቫል ኢልካ ዓጢቕካ ዲኻ ምስ ደቅኻ ሒዝካዮም ትመጽእ ዋላስ ኖርማል ክትዘናጋዕ፣ ክረምቲ ኢኻ ትመጽእ? እወ፣ ኩሉ እንዲ እቲ ኣጋጣሚ ሕጂ ስድራ ቤት ክትርኢ ኢልካ ትመጽእ ምስ እዚ ኣጋጣሚታት እዚ ኸኣ ንደቅኻ ንንኣሽቱ ሕጂ መጺኦም ባህሎም ከይርስዑ ኣብ ዘሎ ስደትሲ፣ ስድራ ቤት ይላለዩ ባህሎም ከኣ እንታይ ምዃኑ ነንሕድሕዶም ካብ ኩሉ ኩርናዕ ውሽጢ ሃገር ዘሎ ውሱታት እንዳተላለዩ ሕጂ ባህሎም ኣይርስዑን እሞ ሕጂ ንዑታት ኢኻ ዝያዳ ትደፍኣሉ፣ ንኸምኡ እየ ኣነ ዝመጽእ። ኦኬ፣ ጽቡቕ። ክንደይ ደቂ ኣለዉኻ እሞ? ሓሙሽተ። ሓሙሽተ ሒዝካዮም መጺኻ? ኖ፣ ኖ፣ ክልተ ሒዘ መጺአ። ክልተ ሒዝካ መጺኻ፣ ሕራይ። ነዚ ብምሉኡ ብሄራት ኣላሊኻዮም ደሞ? ከመይ ርእዮሞ? እወ፣ ደሓን እዮም፣ ርእይዎ ኣለዉ። ገና ከኣ ኣይወዳእናን ዘለና። ሰሙን ተሪፍዎ ስለ ዘሎ፣ ከነላልዮም ኢና እቲ ተሪፉ ዘሎ። ዝከኣል ናይ ሳልስቲ እንዲ ካብ ቀዳም ካብ ጅምርሲ፣ ሕጂ ገለ ክፋል ርእዮም ኣለዉ። ገና ከኣ ክንቅጽል ኢና ማለት እዩ። ሕጂ እዛ ነኺስካ እዘን ተሪፈን ዘለዋ ሸውዓተ መዓልቲሲ ዓጢቕካ ክትመጽእ ኢኻ ማለት እዩ፣ ንደቅኻ ክትምህር። እወ፣ ኣይስልችወንን እየ ክመጽእ፣ ኣይርብርብን እየ። ምኽንያቱ ክገብር እየ እንተ ኢልካ ኩሉ ኣብ ሓንጎልካ፣ ኣብ ሓንጎልና ድዩ? ስለዚ ዝግበር ነገር የለን። ኣይኮነን እዚ ሓጎስሲ፣ ካልእ ሽግር እኳ ስለ እተሰግረሲ፣ ከምኡ መጽእ ኣነ። ከም ተጋዳላይ መጠንሲ ሓቂ ዘረባ ብዙሕ ሓሊፍኩም ኢኹም። እ? ሕጂ ብዙሕ ነገር ስለ ዝሓለፍኩምሲ፣ ንደቅኹም ከኣ እቲ ዝሓለፈ ነገር ናጽነቱ ረኺቡ ህዝቢ ኤርትራ ኣበይ ደረጃ ከም ዝበጽሐስ ክትምህርዎ ኣለኩም። ንስኻ ከኣ ንፉዕ ስለ ዝኾንካ ንደቅኻ ኣብ ከምዚ ደረጃ በጺሖም ናይ ሃገሮም ንኽፈልጡ ዝገበርካዮም ሓቂ ዘረባ ብጣዕሚ ኢና ነመስግነካ። ኣብ ደገ ዘለዉ ኣሕዋትና ከኣ ከምኡ ደቆም ሒዞም ኣብዚ ኢንጆይ ክገብሩ ንሕብሮም ማለት እዩ። ሕጂ ከመይ ኣብ ደገ ዘለዉ ኣሕዋትና ኣቦታትና ገለስ እንታይ ትምዕዶም? እንታይ ክገብሩ ከም ዘለዎም? ምዕዶ እኳ ዘድልዮ ኣይኮነን ንህዝቢ ኤርትራ። እንታይ ድዩ ኣብ ዘለዋ ይብዛሕ ይውሓድ ኣብ ነፍሲ ወከፍ ኩርናዕ ኩርናዕ ተጠርኒፉ በብማሕበረ ኮሙ ስለ ዘብዕል፣ ምናልባት ግን እቲ ባህሉ፣ እቲ መበቆል ባህሉ እዚ ስለ ዝኾነ፣ ምናልባት ናይ ወጻኢታት ክሽገር ይኽእል ይኸውን። ግን ብዝዓቕሙ ዋላ እንዳተመቓልካ ኣብ ነፍሲ ወከፍ መጺኡ ሕብረተሰቡ ክርኢ፣ ባህሉ ክላለ፣ ከምዚ ኣጋጣሚታት ከኣ ካብ ኩሉ ኩርናዕ ዓለም ስለ ዝእከብ፣ ኣነ የተባብዖም ምምጻእ እየ ዝብሎም። ካልእ ነሕልፎ ነገር የለን። ምኽንያቱ እቲ ዝኸፍአ ሽግር ከማን ሓሊፍናዮ ኣይኮነን። ኣብዚ በርሃው ናይ ሰላም ኩነታት ካብ ቀርኒ ኣፍሪቃ ከማን ናይ ሰላም ደሴት ኮይንና ዘለና። ስለዚ ንምጻእ ንርኣዮ፣ ነውርስ ንደቅና እየ ዝብል። ቴንክ ዩ፣ ቴንክ ዩ። ክሰምዑና ተስፋ ንገብር። ሓራይ፣ ካበይ ዓዲ ኢኻ መጺኻ እሞ? ኣነ ካብ ሕቡራት መንግስታት ኣሜሪካ፣ ካብ ከተማ ሲያትል እያ ትበሃል መጽየ። ኦኬ። ከመይ እሞ ካብ ቅድሚ 2 ዓመት ኢኻ መጺኻ ነርካ? 2 ዓመት ጸቒጥካ ትመጽእ ምሽ? ከመይ ነይሩ ዝሓለፈን ዘሎን? ከመይ ለውጥታት ጸኒሕካ? ኣዋ፣ ብዙሕ እኳ ክመዝኖ ኣይክእልን እየ ኣነ፣ ምኽንያቱ፣ ክብለጦ ክህልዎ ክእል እዩ፣ እቲ ብዝሒ ግን መደምደምታ ትበልስ ኩሉ እቲ መወዳእታ ምስ በጻሕካ እዩ። መወዳእታ ምስ በጻሕካ፣ ምስ ረኣኻዮ ክውዳእ ከሎ ገለ ብዙሕ ነገር ስለ ዝተረፈ። ሆፕፉሊ ከኣ ደሓን ከኣ ንረኽበካ ከኣ ንኾን ኣብ መወዳእታ ከኣ። ዮሃና ትብሎ ተለካ መወዳእታ። ንኹሉ ህዝቢ ኤርትራ፣ ብቐዳምነት ግን ነቲ ኣብ ድፋዕ ኮይኑ ሃገር ዝሕሉ ዘሎ፣ ከይረብረበ ሃገር ዝሕሉ ዘሎ ቀዳምነት፣ ኣብ ደገን ኣብ ውሽጥን ዘሎ ህዝቢ ኤርትራ፣ ንዓኻትኩም ስድራይ ከኣ ብፍሉይነት ከኣ። ቴንክ ዩ። የቐንየልና በል። ቴንክ ዩ። ሓራይ። ሓራይ እምበኣር ክቡራት ተዓዘብትና፣ ሕጂ ድማ ኣጋይሽ ኣለዋኒ ናብ ሕቶታተይ ከብል። መጀመርታ ሽምክን ዶ ክትነግራኒ? መጀመርታ ፍርቱና ኢሳያስ ይበሃል። ሽመይ ቤተልሔም ክንፈ። ሕራይ። ቤተልሔም ኣለም። ቤተልሔም፣ ክልተ ቤተልሔም። ሄራን ምሕረተኣብ። መን? ሄራን ምሕረተኣብ። ሄራን። ኤሊማ ኣስመሮም። ሕራይ፣ ጽቡቕ። ከመይ ኣሎ ፌስቲቫል? ብጣዕሚ ጽቡቕ። ብጣዕሚ ጽቡቕ። ብጣዕሚ ጽቡቕ ኣሎ። ካብቲ ተጸበናዮ ንላዕሊ ኮይኑ ጸኒሕና። ከመይ ማለት ካብ ኣቀባብልኡ ፍሕሹ ገጽ በቃ ብጣዕሚ ጽቡቕ። ኣሰይ። ብምሉኡ ፌስቲቫሉ ገለ ብጣዕሚ ኣድኒቐዮ። ሕጂ ከመይ ዓመት ዓመት ዲኽን ትመጻ? እወ፣ ግድን ኢና ንመጽእ። ዓመት ዓመት? ግድን ኢና ንመጽእ። ኣሃ፣ ብሓባር ብመሓዙት ዲኽን ሕጂ ዋላ እንታይ ኢኽን? ኩላና ጀምዓ ገለ ተኣኪብና ገለ ኢና ንመጽእ። ዓመት ዓመት ኢና ንመጽእ። ዓመት ዓመት። ጀምዓ ዲኽን? ዓመት ዓመት ዶ ትመጻ? እወ፣ ዓመት ዓመት ንመጽእ። ዓመት ዓመት ትመጻ። ከመይ እሞ ተንጸባርቖ ምስ መጻኽን ዓመት ዓመት? ጽቡቕ፣ ብጣዕሚ ጽቡቕ። ካብ ሰዓት ክንደይ ኢኽን ትመጻ እስከ ንገራኒ? ካብ ሰዓት 5። ክሳብ ሰዓት ክንደይ ትጸንሓ ሽዑ? 10፣ 9። 10 ገለ ትጸንሓ። ኣንጸባርቕ ቢልካ ተሓጒስክን ሽዑ ገዛኽን ትኸዳ? እወ። ትደግማ ዲኽን ወላ ሓንሳብ ኢኽን ትመጻ? ክንደግም ኢና። ደግማ ኢኽን። ካብ መዓስ ኢኽን ትመጻ? ሰዓታት እስከ ንገራኒ። ካብ ንግሆ ዲኽን ትመጻ ዋላ ቀትሪ? ድሕሪ ቀትሪ፣ ካብ ሰዓት 4 ኢና ንመጽእ ናይ ምሸት ገለ። 4 ናይ ምሸት። ኦ። ከመይ እሞ ኣሎ? ካብ ናይ ዓሚ ዶ ይበልጽ ዋላስ እዚ ናይ ሕጂ? ከመይ ፍልልዩ? ካብ ናይ ዓምስ ይበልጽ። ከመይ እስከ? ካብ ኩሉ እቲ ፍሕሹው ኣቀባብላ ኣሎ። ትሽዓተ ብሄራት ክስዕስዑ፣ ብሓጺሩስ ህዝቢ ኤርትራ ብምሉእስ ኣብዚኣ ኢኻ ትረኽቦ። ሕጂ እቲ ዘይትፈልጦ ብሄራት ዋላ ትርኢ ገለ፣ ኩሉ ዓይነት ብጣዕሚ ፍሕሹው ገጽ እዩ ዘለዎ። ካብ ኩሉ በቃ፣ ኩሉ እቲ ናይ ብሄራት ገለ እዩ ደሐጉሰካ። ኣብ ኩሉ ብሄራት ኣቲኽን ዶ ርኢኽንኦ? ኩሉ ርኢና። ኩሉ ነገር ፈሊጥክንኦ ኢኽን ማለት እዩ። ዝተረፈክን ነገር ኣሎ ድዩ ዋላ ዜርክን ወዲእኽን ኢኽን? ዜርና ወዲእና ኢና። ዜርክን ወዲእኽን ኢኽን። ሓራይ፣ ዮሃና ትብሎ ነገር ተለክን በላ። መጀመርያ ደቂ ገዛውተይ፣ ብድሕሪት ስድራ ቤተይ፣ በቃ ሙሉእ ህዝቢ ኤርትራ። ንዓይ ከ ደኣ እንታይ ኮንክ ረሲዕኽኒ? ሓራይ፣ ካባኺ ጀሚርካ ማለት። ቴንክ ዩ። ሓራይ። መጀመርታ ንወላዲተይ፣ ሽዑ ኣብ ደገ ዘለዉ ስድራ ቤተይ፣ ንመላእ ህዝቢ ኤርትራ ሄዋን ኣሎ። ብሓፈሻ ንህዝቢ ኤርትራ ብምሉኦም ኣብ ደገና ወፀን ዘለዉ ንፕረዚደንት ኢሳያስ ኣፈወርቂ ኩላቶም። ዌልካም። ዮሃና ትብልኦ ተለክን? መጀመርታ ንኢሳያስ ኣፈወርቂ፣ ካልኣይ ከዓ ንስድራ ቤተይ፣ ንኣሕዋተይ ኣብ ደገ ዘላ ሓትነይ ከዓ ንኩላቶም ብሓፈሻ። ቴንክ ዩ። መጀመርታ ነቦይን ኣደይን፣ ብድሕሪኡ ንኣሕዋተይ፣ ብድሕሪኡ ንዓኹም፣ ንኤክስፖ ሙሉእኩም። ንስኽን ሕጂ ገዛውትኽን እሞ በዩ? ቴንክ ዩ ደቂ ሓድሽ ዓዲ። መጀመርያ ካብ ሓድሽ ዓዲ ጀሚርና ነመስግን። እዚ ትሽዓተ ብሄራት ኣብዚ ተዳልዩ ዘሎ ኸዓ፣ ንምርኢት ተዳልዩ ዘሎ ኸዓ፣ ዓመት ዓመት ቀጽልዎ ኢልና ክንላበዎም ንደሊ። ቴንክ ዩ፣ የቐንየለይ። ሓራይ። ቴንክ ዩ። እዘን ቆልዑት ብጣዕሚ እየን በቃ ደስ ዝብላ። እዛ ክቡራት ተዓዘብትና ከምዚ ክትዕዘቦ ጸንሕኹም መደብና ኣብዚ ወዲእና ኣለና። ጌና ቀጻሊ፣ ጽባሕ ድሕሪ ጽባሕ ኣለና ዝተረፈ መደባት ክነርእየኩም ኢና። ሕነ ሎሚ መደብና ግን ኣብዚ ወዲእና ኣለና። ከምቲ ልሙድ ሼር፣ ላይክ፣ ሳብስክራይብ ብምግባር ከኣ ኣይትረስዑና፣ ኣተባብዑና። ንዓኹም ክንሕጉስ ኢልና ብዙሕ መደባት ክንገብር ምዃንና ተስፋ እንዳገበርና፣ ከምኡ ድማ ንዓኹም፣ ትደልይዎ ነገራት ማለት እዩ ኣብ ታሕቲ ኮመንት ጸሓፉልና። ቅሩባት ኢና ንዓኹም ክንሕጉስ። ሓራይ? ሓራይ እምበኣር ክቡራት ተዓዘብትና፣ ኣነ፣ ምሳኹም ጸናሕኹ ኣርቲስት ኤንድ ሆስት ሚለኒየም ሳምሶም ይበሃል። ቀዳማይ ምርጫኹም ከዓ ሽበን ኢንተርቴይንመንት ይኹን። ብሩኽ ለይቲ። ሙዚቀኛታት ኣይተለለና ዲኻ ኢሉ። ዋእ! እዞም ትሪእዎም ዘለኹም ሙዚቀኛታት ኣብ ነፍሲ ወከፍ ሞባይል ኣለዉ። እሶም ዘይብሉ ሾው መቸም የለን። ብዝኾነ ኮይኑ ካብ ካልኦት ክንብገስ ከለና ነዞም ክቡራት ተዓዘብትናስ እንታይ ሒዝናሎም ገጸ በረከት ካብ ጋሽ ባርካ ንምጻእ ዝብል ዛዕባ መሰልዕናሲ እዚ ትሪእዎ ዘለኹም ቤዝ ጊታር ሒዝና ዘሎ ሰሚር መሓመድ መሽረፈት ክማልኣሎም ምስ በለ ሊድ ጊታር ሒዝና ዘሎ ዳንኤል ብርሃነኸ እንታይ ክዓብሰሎም መሽረፈት? ተንኮበት ሰተታ እምበር ምሓሸ በልና። ዋዕ! ትቕብል ኣቢሉ ትሪእዎ ዘለኹም ሳይሞን ያዕቆብ ወዲ ቆራ ድማ ዋዕ! ነገር ከረን ከይተርፍ እንታይ ይብል? ከረን ዘይቀርብ ካብ ባረንቱ እሞ ኸደኣ ማንጉስን ፉልን ማልኣሎም ይብል። ትቕብል ኣቢሉ ትሪእዎ ዘለኹም ላይፍ ድራም ሒዝና ዘሎ ዳንኤል ሰመረ ጸሌ ዝያዳ እኳ ኣብ ናይ ማይናስ ድራማ እንታይ ዝበሃል ባልኮና ብራኳ ሓቂ ዶ? ብኸምኡ ኢኹም ትፈልጥዎ እንታይ ይብል ወዲ ሰንበል እዩ። እንተኾነ ግን እታ ሰበይቱ ከዓ ጉርፎ እዩ። ዋቱም ሰባት እዚ ዘለና እዋን እዋን ክራማት ስለ ዝኾነ በለስ ዘይማልኣሎም ምስ በለ እዚ ትሪእዎ ዘለኹም ክራር ሒዝና ዘሎ ፊልሞን ቴድሮስ ወዲ ሩታኸ ሓውሲ ከምዚ ወዲ ማማ እንድዩ። ኣቱም ሰባት መን ምቖርሶ ኣይብልን። ተቐብል ኣቢሉ ሳክስፎን ሒዝና ዘሎ ድምፃዊ ናይ ብሄረ ኩናማ ዓንዱ ሳልሕ ጠርናፊ ጉጅለ ባህልና። እዚ ኩሉ ትብሎ ዘለኹም እትረፈና ነዞም ተዓዘብትና ስነ ጥበባዊ ፍርያት ናይ ዘድልዮም ምስ በለና፣ ነገር ሓላፊ ኸዓ ኣብ ውትድርና ግበር ኣይትግበር ስለ ዝኾነ ወላ ሓንቲ ሒዝናልኩም ኣይመጻናን። እንተኾነ ግን ልዕሊ እዚ ኩሉ ዝበልኩኹም ፊልሞን መሓራይ ሽሩር እየ ዝበልኩም ዘለኹ። እንታይ ኢልኩም? ንስኻ ኸ መን እዩ ስምካ? ይብል ኣሎ እዚ። ኣነ ዓወት ሃብቶም እየ ዝበሃል፣ ኣብ በዓል ባረንቱ ኸዓ ንእሽተይ ግጥሚ ይፍትን እንድየ፣ ዓወት ስዒድ እየ ዝበሃል። ንኺድ ደቂ ሓወቦይ። Thank you. ሽበን።